በስመ አብ ወወልድ ወመንፈስ ቅዱስ አሐዱ አምላክ ናምላክ ዘወለደት ብድንግልና ስጋን ብድንግልና ነፍስን ጸንዐት ክብርት አዴና ቅድስት ድንግል ማርያም ዝገበረቶ ተአምራት እዚሁ ጸሎታን በረከታን ምሳናን ዘለዓለም በሐቂ ጸንዑ ይንበር ብስምና አምላክ ዘወለደት ብድንግልና ስጋን ብድንግልና ነፍስን ጸንዐት ክብርት አዴና ቅድስት ድንግል ማርያም ስላንጸት ሓንቲ ቤተ ክርስቲያን ነበረት አውሽጣ ብዙሓት ካህናትን ምእመናንን እነብሩ ነብሩ ሓላውና እዚያ ቤተ ክርስቲያን ብንጽህና ዘየገልግል ዕቡይን ተጃርን ነበረን ኤጲስቆጶስ ድማ ኩሉ መዓልቲ መኽሮን ይምዕዶን ኣብ ቅድሚ ኣኼባውን ይዘልፎ ነበረ ልቡ ብሕንዝናይ ጸላእ ስንያት ዲያብሎስ ተመሊኡ ስለ ዝነበረ ንቓል ናይ ኤጲስቆጶስ ኣይሰምዐን ንምኽሩ እውን ኣይተቐበሎን ብኸምዚ ዝበለ ክፉእ ግብሪ ጸኒዑ ከሎ ብሓሙሻይ ወርሒ ብዕለት 27 በዓል ንምኽባር ንዝተኣከቡ ምእመናን ክትባርኽ ክብርቲ ኣዴና ቅድስት ድንግል ማርያም ካብ ሰማይ ወረደት ሽዑ ነቲ ኤጲስቆጶስ ብራእይ ተገልጸትሉ መሊሳ ድማ ነዚ ዕቡይ ሓላዊ ቤተ ክርስቲያን ከምጽዎ ኣዘዘት ሽዑ ኤጲስቆጶስ ብዓይኒ መንፈስ መላእኽቲ ብረቂቕ ሥልጣን ክገርፎ ርአዩ መሬት ምስ በርሀ ኤጲስቆጶስ ነቲ ብራእይ ዝሰምዖ ቃል ክብርቲ ኣዴና ቅድስት ድንግል ማርያም ንኽርኢ ካብ ተግሳጻት ዝተላዕለ እናንቀጥቀጠን እናሓዘነን ከደ ናብቲ ሓላዊ ዝነበሮ ቦታ ምስ በጽሐ ናብ ቅድሚኡ ከምጽዎ ኣዘዘ እቶም ልኡኻት ናብኡ እንተኸዱ ብግንባሩ ተደፊኡ ከም ሬሳ ወዲቑ ረኽቦ ሽዑ ኤጲስቆጶስ ናብኡ ቅርብ ኢሉ ብዛዕባ እቲ ኣብ ልዕሊኡ ዝተፈጸመ ነገር ሓተቶ ንሱ ድማ ኣብ ልዕሊ ቤተ ክርስቲያንን ካህናትን ስለ ዝተዓብየ ካብ ክብርቲ ኣዴና ቅድስት ድንግል ማርያም እዚ መቕጻዕቲ ኣብ ልዕሊኡ ከም ዝወረደ ነገሮ መሊሱ ድማ ነዚ ኤጲስቆጶስ ኦ መምህር ስምዓኒ ንኣኻ እውን ኣይምናሓፈትካን ከማይ ከይቀጽዐትካ ኣይምገደፈትካን ነይራ እንተኾነ ግና ናይ ስለ ዝገሰጽካኒ ኣብ ቅድሚ ጉባኤ እውን ስለ ዝዘለፍካኒ በዚ ምኽንያት ኣዴና ማርያም ይቕረ ኢላ ትልካ ኣላ ኦ መምህር ናይ እዚ ኩሉ መቕጻዕቲ ዝረኸበኒ ንምኽርኻን ትእዛዝካን ስለ ዘፍረስኪ የበሎ ኣብቲ ግዜ እቲ ብዘሎ ኣካላቱ ካብ እቶን ሓዊ ዝወፀ ጉንዲ ዕንፀይቲ መሲሉ ምእመናን ደቂ ቤተ ክርስቲያን ምስርኣይዎ ኩሎም ብሓባር ኣወዩ መሪር ብኸያት እውን በኸዩ ንሓድሕዶም ድማ ኣብ ልዕሊ እዚ ሓውና ዝወረደ መከራን መገሰጽን መለበምን ይኹነና ተባሃሉ እዚ ሕሙም ንካህናትን ንዲያቆናትን ከምዚ እናበለ ክምዕዶም ጀመረ ኣቦታተይን ኣሕዋተይን ተጠንቀቑ ከማይ ተፈኽነንትን ዕቡያትን ኣይትኾኑ እዚ ኩሉ መከራን ኩነኔን ዝበጽሓኒ ብወላዲት ኣምላክ ብድንግልና ስጋን ብድንግልና ነፍስን ብዝጸንዐት ብክብርቲ ኣዴና ቅድስት ድንግል ማርያም እዩ ስለዚ ንዝኸበረ ስግኡን ደሙን ኣብ እተዳልውሉ ግዜ ብድፍረት ኣይተገልግሉ እንተኾነ ግና ምእንቲ ሕድገት ሓጢኣት ክረክብ ምእንታይ ጸልዩን ለምኑን በሎ ከምዚ ኢሉ ኣምሪሩ እናበኽየ ክዛረቦም ከሎ ነፍሱ ካብ ስጋኡ ተፈልየት ናይ ሰብኣይ ኣማውታ ምስ ረኣዩ ብዙሓት ካህናትን ምእመናንን ቤቶምን ርስቶምን ሽመቶምን ረሓርሖም ንዓለም መኒኖም ንልኡል እግዚኣብሔር ብትሕትና ኣገልግልዎ ክሳዕ ዕለተ ሞቶም ብቕድስናን ብንጽህናን ጸኒዖም ንኣምላኽ ንዝወለደት ብድንግልና ስጋን ብድንግልና ነፍስን ዝጸንዐት ንክብርቲ ኣዴና ቅድስት ድንግል ማርያም ኣገልግልዋ ጸሎታን በረኸታን ምሕረት ፍቁር ወዳን ንዘር ዓለም ምስ ኩላትና ህዝበ ክርስቲያን ይኹን ኣሜን።